اسك نزا فيديو رئيني عن الملس حدا نقر الذكر إخا اتم انكو عارفين ساعات كتقطعترون تسأل حسابات كان مرجعات كان تقبارات كان يوم اتم نصم دم توسعبين بيم نسخة أي تقطعترون إذا فيديو بدعم عميق زخنة من الأختها حيزاز الله هيوتنا إذا نريا حجز لنا هيوت وتسئيت نايتهم أبو أمورنا تسريتهم دلو حسابات سمعيتاتنا بخمي يكونكم مكخون كيلو نمنتاينا غيتهم لسوم زمزوم سعبينات بزقبا نحنا حجين دريتو قطاطيرنا تنسوم زمزوم سعبينات كنو قطاطيرو زينا خلكاري أوشتي عسرتنا بزقبا خنرينا نفس الشانل زي انترا قم نجر نمرأي بنتيهم أبي تيبون قم نجر نمرأي ترى تزور خونكم أولك عوتايكم زلكم سبسكرايب بمبار بيتسوكنو እምበኣር ከሳብ ሂወትና ኩላትና እንደልዮ ጥዕልና እንደልዮ ፍቕሪ እንደልዮ ሰላም ዝኾነ እንደልዮ ርእሰ ምትእምማን ኣሎ እታ ንብህጋ ንድልያ ሂወት ክንፈጥራ እንተደኣ ኮይና ድማ ኣቐዲምና ኣብ ሕጂ ሰዓት ብምንባር ኣብ ሕጂ ሰዓት ሓሳብናን ስምዒትናን ክንቆፃፀር እንተደኣ ክኢልና እዩ ልክዕ ኣብዛ ቪድዮ ንሪኦ ከም ዝነበርና ግን ኣብ ሕጂ ሰዓት ብምዃን እናሓስቦ ሓሳብ ዝስምዐና ስምዒታት ብዝግባእ ክንቆፃፀር እንተዘይክኢልና እዞም ሓሳባትናን ስምዒትናን ዘምፅኦ ተግባራት ወይ ድማ ዘምፅኦ እዞም ንሶም ሳዕቤና ክንቆፃፀሮ ንክእል ኢና እቲ ምንታይሲ ኣቐዲምና ንሕና ኣብ ሕጂ ሰዓት ጣልቃ ብምእታው ኣብ ሓሳብና ምስጋና ኣብ ሓሳብና ሰላም ኣብ ጸሎትና ፍቕሪ ኣብ ጸሎትና ድማ እታ ንሕና እንደልያ ዓይነት ሂወት ክንሓትት እንተዘይክኢልና ሕቶና ንሕና ከነስተኻኽል እንተዘይክኢልና እታ ድሓተትና ግዴታ እያ ትወሃበና እቲ ምውሃብ ናይ ፈጣሪ ስራሕ ኮይኑ እቲ ምሕታት ግን ናትና ስራሕ ምዃኑ ድማ ክርደአና ክኽእል ኣለዎ ንሓቶ ድማ ብሓሳብናን ብስምዒትናን እዩ ኣብ ሕጂ ሰዓት ሓሳብናን ስምዒትናን ባዕልና ብምቁፅፃር ብዝግባእ ንሕና ክንከታተሎ ብዝግባእ ንሕና ክንቆፃፀሮ እንተዘይክኢልና ግን ዝሓሰብናዮን ዘስምዐና ነገር ብፍላይ ድማ ኣብ ሂወትና ምኽሳት ይተርፍ እዩ ንኣብነት ብዛዕባ ክልተ ኣዋልድ ፅቡቅ ጌረ ክነግረኩም እዛ ታሪክ እዚኣ ሓደ ን20 ዓመታት ኣከባቢ ኣብ ሓደ ዩኒቨርሲቲ ኣብዚ ኣዲስ ኣበባ ዩኒቨርሲቲ ድመሃረ መምህር ክነግረና ከሎ እዛ ታሪክ እዚኣ ፅቡቅ ጌረ ድፈልጣ ሓቀኛ ዘጋጠመ ታሪክ እዩ እዘን ክልተ ኣዋልድ ክልቲአን መታዓበይቲ እየን ኣብ ሓደ ዓይነት ኣከባቢ ኣብ ሓደ ዓይነት ቦታ እየን ዓብየን ድማ ልክዕ ክሳብ 12 ክፍሊ ድበፅሓ ድማ ብሓንሳብ ኣዝዩ ደስ ዝብል ግዜ እንዳሕለፋ እሞ ድማ እቲ ናተን ዓይነት ውፅኢታት ካብ ፅቡቅ ዝኾነ ውፅኢት ናይ ትምህርቲ እዩ ነይረን ክልቲአን ንፉዓት ዝበሃላ እየን ነይረን ኣብ ትምህርተን ክነግረና ከሎ ብጣዕሚ ደስ ዝብል ታሪክ ስለ ዝኾነ እዝነይ ጠለየ ዝሰምዑ ነይሮም እዝንኹም ንኽትፅሉ ድማ ሓደራ ኣብለኩም ኣብ መንጎ ግን ሳብስክራይብ ምግባርካ ኣይትረስዑ ኢኹም እዘን ክልተ ኣዋልድ ኣብ 12 ክፍሊ በበይኑ ዓይነት ዲፓርትመንት ይመርፃ እሞ ክልቲአን ድማ ኣብ በበይኑ ዩኒቨርሲቲ ይኣትዋ ኣብ ሓደ ዩኒቨርሲቲ ኮይኑ ግን ድማ ኣብ በበይኑ ዓይነት ዲፓርትመንት ይኣትዋ እሞ ኣጋጣሚ ኮይኑ እታ ሓንቲ ጓል ዝረኸበተን መዳቕስታ ብጣዕሚ ኣዝየን ጥዑያት ምቁሉላት እሞ ድማ ኩለን ነፅንዕ ንምሃር ንቀይር ዝብላ እየን ኣጋጣሚ ኮይኑ ግን ከም ዕድል ኮይኑ እታ ሓንቲ ጓል ዝኣተወቶ ዶርም ወይ ከዓ እታ ሓንቲ ጓል ዝኣተወቶ መደቀሲ ግን እተን ኣብኡ ዘለዋ ኣዋልድ ንስተን ንዘናጋዕ ድብላ ወይ ድማ ንእስነት ዝዓብለሎ ዓይነት ሂወት ዝነብራ ዓይነት ሰባት እየን ነይረን ኣጋጣሚ ኮይኑ እዛ ጓል እዚኣ ዝኣተወቶ ዶርም ከዓኒ ዕድል ኣይገበረትን እዘን ኣዋልድ መጀመርያ ናበይ ኢኺ እንታይ ክተፅንዕ ዘለኽ ንዕናይ ንምሳና ንእሽተይ ተዘናግዐ ንእሽተይ ኣማሲና ንምፃእ ኣብላ ነዋነይ ማስነ ከምዚ ክገብር ድፅናዕ ኣለኒ ወላ ንሕና እውን ድፅናዕ ኣለና ግን እንታይ ሞ ማለት ንእሽተይ ድሓን ተዘናግዐ ብላ እሞ እዛ ጓል እዚኣ ከዓኒ ኣብታ ሰዓት እቲኣ ሕማቕ ውሳነ ትወስድ እታ ውሳነ እቲኣ ከዓኒ ብስክፍታ ንኩላትና ከም ትደቐት ለና ተሰኪፋ ሕራይ ድሓን ክኸይድ እየ ምሳኻ ኢላ ምስአን ትኸይድ ድሓር ምስ ከዳ ኖ መስተ ድበሃል ኣነ ይሰትነ ከምዚ ይገብርኒ ስለዚ ጀስት ምሳኸን ጥራይ ከምስ ዝለሎ ፀገም ድበሃል ይብሉ ኣማሲና ጥራይና ክንምለስ ድማ ብላ ግን ድማ እንተደኣ ኣማሲኻ ዓርገ መዘና ድማ ብጣዕሚ ስለ ድፀልወካ ናብ መስተ ተኣትወልኩም ንእሽተይ ትጥዕም ዕረ እንዳጣዕማ መሊሳ ትደግም ከምኡ እንዳበለት ድማ ነዚ መስተ እዚ ቀስ ኢላ ክትላመዶ ትጅምር ሎሚ ትወፅእ ፅባሕ ትወፅእ ከምኡ እንዳበለት ድማ ምውፃእን መስታይን ኣመዳ ኮነ እዚ ነገር እዚ ድማ ናብ ዘይደለ ዓይነት ሂወት የምርሓ እሞ እዛ ሰብ እዚኣ ድማ ኣጋጣሚ ኮይኑ ጥንሲ የጋጥማ ካብቲ ዝነበረቶ ዩኒቨርሲቲ ድማ ትምህርቲ ኣቋሪፃ ናብ ካልእ ዓይነት ሂወት ተኣቱ ብጣዕሚ ኣዝዩ ደቐንዞ ዓይነት ሂወት እያ ትነብር እታ ሓንቲ ጓል ግን ኣጋጣሚ ተን ምስኣ ዝነበራ ኣዋልድ ተን ምስኣ ዝነበራ መዳቕስታ ኣዝየን ንፉዓት ናብ ትምህርቲ ንኸይድ በቃ ነፅንዕ መጻኤን ብሩህ ንኽገብራ ዝፅዕራ ስለ ዝኾነ ኣብታ ሰዓት ድወሰነታ ውሳነ ድማ ድሓሽ ዓይነት ሂወት ክትነብር ገይርዋ ማለት እዩ ካብዚ ንርድኦ ሓደ ነገር እንታይ እንተደኣልኩም እኔ ልክዕ
ዘቅጥመዘና ከምቲ ዘለዎ ኮይኑ ግን ድማ ብናይ ካልኦት ሰባት ውሳነታት ወይ ድማ ከይብሉን እንዳበላ ወይ ድኾነ ነገራት እንዳገበርና ኣብ ሕጂ ሰዓት ሓሳባትናን ስምዒታትናን ንሕና ክንቆፃፀሮም ተዘይክኢልና ዝቆፃፀርና ተብደገለሉ ነገራት እዩ እዚ ብዝግባእ ከነስተኻኽል እንተዘይክኢልና ኣብ ሕጂ ሰዓት ሓሳብና ንውዕለሉ ቦታ ስምዒትና ነስተኻኽለሉ ቦታታት እንተደኣ ናይ ብሓቂ ክንመርፅ እንተዘይክኢልና ድማ ኣብ ሕጂ ሰዓት እንውስኖም ውሳነታት ናብ ኣዝዩ ሕማቕ ዝበሃል ሂወት ከምርሑና ይኽእል እዮም ስለዚ ኣብ ሕጂ ሰዓት ሓሳብና ከነስተኻኽል ስምዒትና ከነስተኻኽል እንተደኣ ኽኢልና መጻኢና ብሩህ እዩ ድኾን ምናልባት እዛ ጓል እዚኣ በዚ ነገር እዚ ከይተዳፋፍአት ኣብታ ሸዓ ሰዓት ነው እዚ ነገር እዚ ኣይዋፀኒ ኢላ ምናልባት ከተመልክት እንተትኽእል ምናልባት እዚ ዶርም እዚ ኣይጠቐመንን ወይ ሸዓ ሰዓት ኣይከይድን ኣነ ኢላተን እንተትኸውን ነይራ ሽዑ ሰዓት ምርጫ ነይርዋ ኖ ናይ ምባል ምርጫ ኣይከይድን እየ ናይ ምባል ምርጫ ንሳ ከተተግብራ ስለ ዘይከኣለት ግን ስምዒታ ናብ ዘይኮኑ ተግባራት መሪሕዋ ተግባራታ ድማ ሕማቕ ዝኾነ ሂወት ንክትመርሕ እዩ ገይርዋ ስለዚ ኣብቲ ሽዑ ሰዓት ዝነበረ ሓሳባን ስምዒታን ክትቆፃፀሮ ስለ ዘይከኣለት ድማ እቲ ሽዑ ሰዓት ዝተፈጠረ ስምዒትን ሓሳብን ኣብ ዘይኮነ ዓይነት ሂወት የእትይዋ ሳዕቤኑ ድማ ንሳ ክትቆፃፀሮ ኣይከኣለትን ኣቐዲምና ግን ሓሳብና ክንቆፃፀር ስምዒትና ክንቆፃፀር እንተደኣ ኽኢልና ሂወትና ኣብ ኢድ ካልኦት ሰባት ዘይኮነት ኣብ ኢድና እያ ዘላ ስለዚ ብሕጂ ሰዓት እንታይ ኢና ንሓስብ ዘለና ስምዒትና ዝርብሹ ነገራት ክመፁ እንከለዉ ስቒልና ኢና ነስተኣናግዶም ወይ ስምዒትና ሰላም ናብ ዝገብር ምስጋና ሰላም ናብ ዝገብር ጸሎት ሰላም ናብ ዝገብር ቦታ ኢና ንኸይድ ሓሳባትና እንተደኣ ንሕና ክንቆፃፀሮ ስምዒትና ንሕና እንተደኣ ክንቆፃፀሮም ዘይክኢልና ፅባሕ ንጎኒ ሰምዮም ድዩ ሂወትና ዝቆፃፀሮ እቲ ፅቡቕ ነገር ግን ኣብ ሕጂ ሰዓት ዘይድለ ሓሳብ ምሕሳብ ገዲፍና ኣይመፅን እዩ ማለት ኣይኮነን ኔጌቲቭ ሓሳብ መፅ እዩ ብዙሕ ነገራት ኣነ እውን ርድእኒ ኣብ ሂወትኩም ብዙሓት ከበድቲ ነገራት ኣብ ውሽጢ ኩላትና ሂወት ከኣን ዝተፈላለዩ ዓይነት ኔጌቲቭ ነገራት ክህልው ግዴታ እዩ ግን ብኦም እንዳሓሰብና ንዕኦም ኣብ ኣእምሮና እንዳእተና ብኦም እንዳማረርና ስምዒትና እንዳበላሸና ሓድሽ ሂወት ክንፈጥር ኢና ማለት ግን ዘበት እዩ ዝኸውን ንምንታይ እንተደኣ ኢልኩምኒ ናይ ቀደም ሓሳባት እንዳእተና ዘይድሊ ነገራት ኣብ ኣእምሮና እንዳጣሓና ሓድሽ ነገር ከወፅኢካ ምሕሳብ ዘበት እዩ ንኣብነት ሓንቲ ፀማቒት ማሽን ኣላትኩም እሞ ንበል እዛ ፀማቒት ማሽን ንስኹም ደእተኹምላ ባናና ግን ድማ ፀሚቓ ክትበኩም ትፅበይዎ ኣራንሺ እንተደኣ ኮይኑ ከመይ ኢሉ ክኸውን ይኽእል ኣራንሺ እንተደኣ ደለየ ወይ ባናና እንተደኣ ደለየ ባናና ይኸእትደለኒ ኣራንሺ እንተደለየ ኣራንሺ ይኸእትደለኒ ባናና እቲ ግን ኣራንሺ ንምንታይ ዘይተዓፀደ ድብል እንተደኣ ሃልየ ካብ ቁፅፅረይ ወፃኢ ድኸውን ደሎ ልክዕ ከምኡ ድማ ኣብ ኣእምሮና ነእትዎም ሓሳባት ብስምዒት ከነሰላስሎም ከለና ኣእምሮና ይጥሕኖም እዩ ደሎ ዝተጣሓነ ነገር ድማ ግዴታ ኣብ ሂወትና ክመፅእ ግዴታ ኣማራፂ ዝበሃል የብልና ኣቐዲምና ግን እንታይ ንጥሕ ክንመርፅ ንኽእል ኢና ከም ምርጫና ድማ እዛ ሂወት እዚኣ ዝሓሹ ሓሳባት ዝሓሹ ስምዒታት ከነእትወላ እንተደኣ ኽኢልና ብዝግባእ ሓሳባትና ከጎልብቱ ዝኽእሉ ሓሳባትና ተስፋ ክመልኡ ዝኽእሉ ስምዒታትና ክብ ከብሉ ናብ ዝኽእሉ ቦታታት ክብ ከብሉ ናብ ዝኽእሉ ዓርከ መሓዛ ከብል ናብ ዝኽእል ሶሻል ሚድያ እንተደኣ ክንኣቱ ኽኢልና ኣእምሮና ፅቡቅ ጌርና ንምግቦ ክሳብ ዝሃለና እታ ዝዘረኣና ነገር ምሕፃትና ዘይተርፍ እዩ ግን ናብ ኣእምሮና ንሕና ኮኔና ዘይንቆፃፀሮ እንተደኣ ኮይና ዝመፀ ነገራት ድማ ኣብ ኣእምሮና ደኣቱ እንተደኣ ኮይኑ ኔጌቲቭ በልዎ ዘየድሊ ሓሳባት በልዎ ዘጨንቕ በልዎ ደበሳጭ ሓሳባት በልዎ መረረ በልዎ ናብ ኣእምሮና ነእቱ ናብ ዘየድሊ ተስፋ ናብ ዘቑርፅ ናይ ሶሻል ሚድያ ነገራት ኔጌቲቭ ብሬኪንግ ኒውስ እንዳነገር ልብኻ ናብ ዝሰብር ነገራት ንኣቱ እንተደኣ ኮይና ናብ ከምኡ ዓይነት ዓርከ መሓዛ ንኸይድ እንተደኣ ኮይና ተስፋና ዘቕም ኤነርጂና ናብ ዝወስድ ንኸይድ እንተደኣ ኮይና ነቲ ካልእ ሰብ ብምፍታሽ ገዲፍና ከዛ ርስና ብምፍታሽ ውዕሎና ከነስተኻኽል ሓሳብና ከነስተኻኽል ናብ ምስጋና ናብ ጸሎት ብምዳስ ድማ ብዝግባእ ገዛ ርስና ከነስተኻኽል ከነዓሪ እንተደኣ ኽኢልና ድማ ንዘርኦ ዘለና ዘርኢ ክሳብ ንሕና ተቆፃፀርናዮ ክንሓፍሶ ግዴታ እዩ ሓደ ሓረስታይ ግን ኣብ ዘሪኡ ስርናይ እንተደኣ ተፀቢዩ ዕሽነት እዩ ድኸውን ደሎ ንዕኡ ልክዕ ሂወትና ድማ ከምኡ እዩ ድኸውን ደሎ እንተደኣ ጣፍ ዘሪእና ጣፍ ኢና ክንዓፅድ ስርናይ እንተዘሪእና ድማ ስርናይ ኢና ክንዓፅድ ስለዚ ኣብ ሕጂ ሰዓት ብምዃን ሓሳብና ብዝግባእ ክንመርፅ ፍረና ክንመርፅ እንተደኣ ኽኢልና ድማ ንሕና ጥራይ ንዝራእ ንሕና ጥራይ ንኮስኩሶ ንንከባኸቦ እምበር ሳዕቤኑ ንሕና ኣይኮንና ነምፅኦ እቲ ሳዕቤን ናቱ ፈጣሪ ይድህበና ምክንያቱ ሓንቲ ንእሽተይ ዘርኢ ንዘርኢ እሞ ኣብ ባዝሒ ድማ ፈጣሪ ይድህበና ልክዕ ኸማ ድማ ኔጌቲቭ ትኹን ፖዚቲቭ ድኹን ኣብ ሕጂ ሰዓት ዘርእና ክንዘርእ ኣያይና ክንፅህ እንተደኣ ኽኢልና ብዝግባእ ኣብ ሕጂ ሰዓት ብምዃን ሓሳብና ስምዒትና
ብምስትኽኻል ኣብ ኣእሙሮና ዝኣቱ ነገራት ኣብ ግራትና ዝኣቱ ነገራት ከነስተኻኽል እንተደኣ ኽኢልና እንደገና እታ ንሕና ንደልያ ህይወት ኣባዚሑ ድማ ፈጣሪ ክበና እዩ። ግን ድማ ልቢ በሉ ኢኹም ኔጌቲቭ ይኹን ፖዚቲቭ ይኹን ኣብ ሕጂ ሰዓት እንመርፆ ሓሳብ ናብ ውፅኢት ምቕያሮ ዘይተርፍ እዩ። ብፍላይ ድማ ስምዒት እንተደኣ ተሓዊስዎ ስለዚ እዩ ድማ ኣብታ ኣቐዲምና ዝረኣናያ ቪድዮ እንተደኣ ዘይድሊ ስምዒታት ዘይድሊ ኔጌቲቭ ዝኾኑ ሓሳባት ኣብ ሕጂ ሰዓት ንሕና ክንቆፃፀሮም እንተዘይክኢልና ሳዕቤና ክነቆፃፀሮ ንኽእል ኢና ንበልና ማለት እዩ። ስለዚ ሓደራ ጋይስ ኣብ ሕጂ ሰዓት ብምዃን ሓሳብናን ስምዒትናን ንቆፃፀር። ኣብ ዝቕፅል ቪድዮ ክሳብ ንራኸብ ሓደራ ንዓኹም ዘይትጎድእ ንዓና ግን ኣዝያ ጠቃሚት ዝኾነት ሳብስክራይብ ምግባር እሞ ፕሊስ ንእሽተይ ግዜ ወሲድኩም ሳብስክራይብ ብምግባር ቤተሰብ ኩኑ።